هجر بركي بإسات تكتيكا تقول لعكم ورقي يوهانا أنت واحد سلام رقات مسكسانات حفرون كبرون كينكات وزي أبناي سلام دسير يوهانا أنت واتا كرير درعي تقول لعكم حكي نياكا زارانة تعي وبلات زفف معبلات صفعي نقز زي قبل مسمر كارتعي يوهانا سلام تخطاتلتنا إز channel كما يتخونوا تبوك تكونوا ناي وتر تبنيتيو كم وتر لومون عنا كمهرنا كنكحنا كنفلطون كنسوعلون زلنا زبلكم عبيت زيناتاتنا عالم حيزة غريبة اللغو كم زوان زي أبتنك أفقزي نبيرنا ينفلطنينا من البات الزحج زلنا يا مدرخ سلام زولا بزوريانا كل رجوز لك مثلا ناخلي يوجن اتأكيدنا عالم ترينا يوجن نابس بوق قصي خيد يلن يتحننا تراي زبل زجن مفلاتون مكتتالون جن أقدر نزلوا لعلمانم جزء مكتتال زل اليوم كنا تاتكوني سمعني كنت عبيتي وقعت رأي أب إسرائيل زجبر زلوا كنا ترايو إسرائيل غازن زجبروا زلوا يعني بزح علم قلعتان تساتف النت زلوا ولا بغات تابتو كنا تديبلنا قلعتان أي ميديا أنا علم بوليتيكا نياتنا علم تساتفوا زلوا نا يوكرين لما بتزعبي أمريكان يوروبان حدش حبريتا محلالي فمالو نتوكينات نبز جدده كوز زغلنتاي كنرينا أبكار كنتات عالم كا زجبر زل حد ناشد ما خرينا لايك جبر سبورت جبروا مسايد صنعوا مجمر ياكن اسكب زي بريكنج نيوز بروز اللون جمر. Begin with the breaking news that the German government here in Berlin has authorized Ukraine to use weapons supplied by Germany to strike certain military targets inside Russia, but only in defense of the eastern Kharkiv region. Now the move marks So كم تري وزلهم حجون نتكونتات ممليس كا اسكاليشن جرمن بوقعي اي حبرت النيرة كابتن نزكوينات زي نكسفح به كابز قبرات زنبرا اي كونت النيرة حجون جرمن وانت حويسا نابت كونتات اصوارات تكيما يوكرين ناوشتي راشا نكتحرم افكيد الله مالتيو زين مالتاي مالتيو نتي كنا نتوق مليسو نابز سفح من قد كوزوز خليس كالوت من حق زنا لو بفلاي بامريكا وسيزو لا واجد رؤيه كمل ساينا زانا جرمن Ukraine it got a massive shot in the arm from its biggest backers the US. This is what reports say. Ukraine can now use American weapons to strike Russian territory. So far Kiev's hands were partially tied. They were getting Western weapons, but there was a limit on how they could be used. So كم تري ودلهم بوقعي امريكا بزعبا بريزيدنت أمريكا دونالد ترامب ببيت فرد تفريدو تباهيلا أب وشتاو بوليتيكا چاو كتبل كلا بايدن جن سلو خيلو بنيشتي دمس انتايلو نيوكرين بتذهبناكم أسوار غيركم نا وشت راشا كتهرم تخوليهم يلو مالو أمريكا تا بوقعي أفليت أزلا دامبر كالو تهجر دما أبغون أمريكا خوينن نزكونتات زي نكسفح في زجبر أزلوين كابزو تبقي سومي مثلا نبزو حتى نتنتك من لسوين زغلت ريبورت جستي عمقاتنا يتحبريتا كردانا. Next, we do have a very serious risk of a world war between the West and Russia. It's very serious. تموالهم ثالثة كونات عالم at a very serious level بتحكي كم زلوا مغنياتو إذا حجزوا سنواز زلوا أمريكا لأوروبا بوقعي قد حجوني كاد نيريز بعد ثالثة كونات عالم يتحبر نمبر حجكن بوقعي يمز قبروا زلوا مغنياتو أسوارات ناتهم تتكيما بطم ناتهم أصلتنتي لو يتيمم زلوا سراوي جيرم ناوشتر مريت راشا كهرم تجميرم راشا بخمية قبر ملصغتب أبيا قبر ملصغتب بوتين لما بزنت أبتدقاقامي ملسيبوا مالهم سلازي زي كونتات زي قال ما بتتديروا له نفس السيكونات على من خلق زلوا تخلوا إن عبيه يزمت زلوا. We've got obviously the risks of AI, which no one's talking about now, which Alex, you're starting to talk more and more about, which I think you should. And we've got what's happening in Taiwan. And now كله ناي artificial intelligence أزيو أسكافن أسجع إنه هنا يمتسأله سلامتاي نابنت كم نيش تكفالك بكم artificial intelligence مسروبة تستكيمم China وتهدروا حيلز تقابلوا زلوا فيديو غريكمه تعودوا كينات دحري 5 عمت حج كوين زلندي دحري 5 عمت 3 عمت 3 عمت انت عينت كوينات كون كم زغل غنفلت إليه. This is very critical. نسمعيه. We're going to add to it is that we've got the world's biggest democracy, the leaders of the democratic world. The system is breaking in front of our eyes, whether you're on the left or on the right. Doesn't matter, even if you're voting for Biden. You got to agree it's breaking. Exactly. Like the trust in mainstream media is dying. Trust in the legal system is.
እንታይ ዝብል ዘሎ ካልእ ኣብተን ዲሞክራሲያውያን ሃገራት ተመፂኻ ሓደ ዓቢ ፀገም ኣለ ኢሉ እተን ሃገራት ብዝተፈላለየ መንገዲ ኣብ ንሓትሕተን እናተመቕለያን ዝኸዳ ዘለዋ እቲ ዲሞክራሲያዊ መንገዲ ዝብሎ ንኣብነት ኣሜሪካ ከም ኣብነት ወሲዱ ኣብ መንጎ ዲሞክራሲያውን ሪፐብሊካንን ዲሞክራትን ዘሎ ህዝቢ ኣብ መንጎም ዘሎ ዘረዳዲ ነጥቢ ኣዝዩ ውሑድ እዩ እቶም ፖለቲከኛታት ኣብቲ ባይቶ ዘለዉ ውግእ ጥራይ ዘረዳድኦም ንዩክሬን ኣፅዋር ምሕጋዝ ተኮይኑ ወይ እውን ንታይዋን ኣፅዋር ምግዛእ ኣብ ውግእ ጥራዮም ዝሰማምዑ ምክንያቱ ክልቲኦም ብደሰይም ትካላት ፋንደድ ዝኾኑ ስለ ዝኾኑ እንተ ኣብ ካል ናይ ልምዓት ናይቲ ሃገር ብፍጹም ኣብ ሓንቲ ሃገር ድዮም ዘለዉ ወላ ኣብ ሰለስተ ሃገር እዮም ዘለዉ ክትብል ከመና ይትኽእልኒ ኢኻ ጎረባብቲ ሃገራት ከማን ይረዳድኣ ካብኦም ላዕሊ ብፍጹም ክረዳድኡሉ ኣብ ዘይክእሉ ደረጃ እቲ ዝገደደ ዝብሎ ዘሎ ኸ እቲ ቤት ፍርዲ ኩሉ እቲ ኢንስቲትዩሽንስ ናይቲ ሃገር ተኣማንነት ዘይብሉ ኮይኑ ንኣብነት እቶም ሪፐብሊካንስ ነቲ CIA FBI ገለ ዝበሃል ናይ ኣሜሪካ ኢንስቲትዩሽንስ ኣይኣምንዎም እዮም መጋበርያ ናይቲ ዲፈንስ ኢንዱስትሪያል ኮምፕሌክስ ዝብሎ ሚሊተሪ ኢንዱስትሪያል ኮምፕሌክስ ዝብሎ ብድሕሪ መጋረጃ ነዛ ኣሜሪካ ዝውራ ዘሎ መጋበርያ ናቱ እምበር ንህዝቢ ከገልግል ኢሉ ዝቆመ ኣካል ኣይኮነን ይብልዎ ስለዚ እቲ ሰራዊት ናቶም ይኹን እቲ ንኣብነት ስልያዊ ማሕበራት ናይ ኣሜሪካ እቲ ህዝቢ ኣብ ልዕሊኡ ዘለዎ እምነት ብጣዕሚ ትሑት እዩ ኣብ ሚድያ ናቶም ዘሎ እምነት ኣዝዩ ትሑት እዩ ካብ ኩሉ ድማ ቤት ፍርዲ ናቶም ኣብ ዘይእመነሉ ደረጃ በፂሕሉ ሕጂ ድማ ብፍላይ ኣብ ልዕሊ ዶናልድ ትራምፕ ዝኽተልዎ ዘለዉ ቤት ፍርዲ ናቶም ኣብ ዘይእመንሉ ሓንቲ ፖስት ኢሎን ማስክ ገይሩ ነይሩ ከባቢ 15 ሚልዮን ሰባት ሪኦሞ ነይሮም ኦልሬዲ ኣብ ትዊተር ኣነ ክሪኦ ከለኹ እንታይ ዝብል እሱ ኸ ቤት ፍርዲ ናይ ኣሜሪካ መሳርሒ ናይ ፖለቲካዊ ኣጀንዳ ኮይኑ ከም ዘሎ ኣዝዩ ዘሕዝን ዝብል ፖስት እዩ ድማ እቲ ኣርቲክል ብሲኤንኤን ዝተፃሕፈ ነይሩ ስለዚ እንታይ ማለት እዩ እምነት ኣብቲ ሲስተም ናቶም እምነት ኣብቲ ኣካይዳ ናይቲ ፖለቲካዊ መስርሒ ናይቲ ሃገር ኩሉ እምነት ናጎደለ ይኸይድ ኣሎ እዚ ኸ እንታይ እዩ እቲ ሃገር ብሓደ ንክትቅፅል ኣዝዩ በዳሂ ክኸውን ከም ዝኽእል ስለዚ ማዕረቲ ሳልሳይ ኩናትን ካልእ ኩናትን ዘፍርሖም ዘሎ ውሽጣዊ ፀገም ናቶም ኣዝዩ ስጋት ፈጢሩሎም ኣሎ and this is the reality we face ምክንያቱ ኣብ ከምዚ ደረጃ በፂሑ ዘሎ ሕብረተሰባት ኣብ ከምዚ ደረጃ በፂሖም ዘሎ ፖለቲከኛታት እንታይ ዓይነት ልቦና ወሲዶም ነዚ ኩነታት ኣብ ምህዳእ ተራ ክፃወቱ ይኽእሉ ባይደን ጉዳይ ናይ ኣሜሪካ ክህድእ ኣይኮነን ነታ ዓለምና ንኸቃፅላ መልእኽቲ ትእዛዝ ተዋሂብዎ ዘሎ እዩ ዝመስል ብጀካ ንውግእን ዕግርግርን ዝኾነ ይኹን መፍትሒ ከምፅር ኢና ንፈልጥን ኣብዘን ዝሓለፈ 4 ዓመት ውግእ ጥራይ እዩ ዝኽእል ካልእ ወላ ሓንቲ ክገብር ዝኽእል ሰብ ኣይኮነን ኣሚን ውግእ ከማን ዝኽእል ኣይኮነን ሰብ እቶም ብድሕሪ መጋረጃ ዘመሓድሩ ዘለዉ ብወቅዕሶም ስለ ዘመሓድርዋ ዘለዉ እታ ዓለምና ክትቃፅል ጥራዮም ዘልይዋ ዘለዉ there is no solution ኣብዚ ፀገም እዚ ንሱ ከምፅኦ ዝኽኣለ መፍትሒ የለን ብጀካ ላምባ መቐስቃስ ኣብ ዝኸደ ኸይዱ ናይ ራሽያ ናይ ዩክሬን ጉዳይ ኣብ ሓደ መዕለበ ከየምፅእ ሕጂ ድማ ናብ ታይዋን ከይዱ ምስ ቻይና ድማ ካልእ ውግእ ክኸፍት እዩ ዝደናደን ዘሎ dying and if this continues it doesn't matter who is president in by this year or in 4 years time in 8 years time it's only going to get worse and it's going to hurt both sides of the aisle so this needs to stop it's sectarian war እዚ እንታይ ዝብሉ ዘለዉ ኣብ ኣሜሪካ እንተኮይኑ ሪፐብሊካን ዴሞክራት ዝበሃል የለን ንክልቲኡ ጫፋት ኣብ ንሓትሕዱ ኣታፋኒኖም እቲ ህዝቢ ኣብ ክምለሰሉ ዘይክእል ደረጃ እዩ ዝኸይድ ዘሎ ዝሓለፈ ምርጫ ናቶም ሪና ኢና እቶም ዝተሰዓሩ ናይ ዶናልድ ትራምፕ ኣይተሰዓርና ሰሪቕኩማ ኢኹም እቲ ምርጫ ስለዚ ነቲ ቦርድ ናይ ኤሌክሽን ናይ ኣሜሪካ እምነት ኣብ ልዕሊ የብሎምን ሕጂ ድማ ኣብ ቤት ፍርድታት ናቶም እምነት የብሎምን ኩሉ ሲስተም ናይቲ ዓዲ ድማ እምነት የብሉን ባንክ ናቶም ዝኣምኖ ሰብ የለን ኣይኮነን ንሳቶም ዓለም ሙሉእ እውን ኣይኣምኖን እዩ ምክንያቱ መጋበርያ ናይ ፖለቲካ ስለ ዝኾኑ ዶላር ናቶም መን ይኣምኖ ፕሪንት እናገበሩ መጋበርያ ናቶም ገይሮም እዮም ስለዚ ኤቭሪ ፓርት ናይ ኣሜሪካን ሶሳይቲ ኣብ ዓለም ደረጃ ተኣማንነት ናቱ እናጎደለ ይኸይድ ኣሎ ነቲ ተኣማንነት ናቶም መሬት ከም ዝዘብፅ ዝገብር ዘሎ ድማ በዓሎም እዮም ካልእ ኣይኮነ ረኣይዎ ኣብዚ ሕጂ more for Israel and no one has done more for Israel than you Senator Lindsey Graham he is ስለዚ ትሪእዎ ኣለኹም እዚ ብ32 ስኑ ተገይፁ ዝስሕቕ ዘሎ ሴኔተር ናይ ኣሜሪካ እዩ ሓደ ዓብዪ ፖለቲከኛ ናይ ኣሜሪካ ብጀካ ናይ እስራኤል ናይ ኣሜሪካ ዝበሃል ረብሓ ክዛረባ ይሰምዖን ኢኻ ብፍፁም ንእስራኤል ዲ ከም ማሓደር ተመሪፁ ወይስ ንኣሜሪካ እዩ ኣይርዳእካን እንታይ ዝብል ዘሎ ሞር ፎር እስራኤል ክሳብ ሕጂ ከባቢ ክንደይ ቢልዮናት ይቦም ኣለዉ ተወሳኺ ንእስራኤል ክንህብ ኣለና ብፍፁም ናይ ኣሜሪካ ነገር ክዛረባ ይሰምዖን ኢኻ ንእስራኤል በቃ ዳርጋ ሙሉእ ብሙሉእ ናይ እስራኤል ዓይነት ልኡኽ ኢኻ ክትብሎ ትኽእል ኣሚን ነተንያሁ ከማን ክንድኡ ንእስራኤል ኣይዛረባላኒ ኣይኮነን እዚ ዳትስ ዋይ ከዓ ኣብ ክንዳኻ ንእስራኤል ዝተዋግኣላ የለን ይብሎ ኣሎ ሓቁ ኣፍኮርስ ንእስራኤል እዩ ዝዋግኣላ ዘሎ እቲ ዘሕዝን ጉዳይ ግን ንኣሜሪካ ከገልግል ኢሉ ዝተመረፀ ፖለቲከኛ ምዃኑ ግን ብድሕሪ መጋረጃ እቲ ኤፓክ ዝበሃል ስለ ዝቋፀሮ ፖለቲካ ናይ ኣሜሪካ
كلاتهم باي ذا واي استوعبكم لهم تكونوا من البات ፖለቲከኛታት ናይ ኣሜሪካ እዞም ሰኔተርስ ወይ ከዓ እቶም ኣባላት ናይቲ ኮንግረስ ኣበዮም ዝኸዱ ትፈልጡ ዶ ክገይሹ ከለዉ ኩሉ ግዜ ኣብ ውግእ ዘሎ ቦታ እዮም ዝኸዱ it's just sad ዩክሬን ይኸዱ እስራኤል ብዙሕ ግዜ በቃ ኣራግዝ ወጥዮም እዮም እታ እስራኤል ትበሃል ምክንያቱ ቱሪስት ስለ ዘይከድዋ ዘለዉ ምናልባት ነቲ ቱሪዝም እውን ይሕግዝ ኢሎም እቶም ፖለቲከኛታት ናይ ኣሜሪካ ኣብኡ እዮም ክጓረዩ ዝውዕሉ ካልኣይ ኣበይ ኣብዚ ለንቀነ ሕጂ ከማን ኣብኡ ኣለዎ መስለኒ ኣብ ታይዋን ኣብ ናይ ሓጎዝጎዝ ኩነታት ስለ ዘላ ኣንጻር ቻይና ንዘይዋፃ ኩነታት ማለት እዩ ኣብ ታይዋን ከይዶም ቀኒዮም ስለዚ ኣብቲ ቦታ ውግእ ክግበረሉ ዝኽእል ንውግእ ዝሽትቱን ናይ ውግእ መዝሙር ዝደርፉን ስለ ዝኾኑ ኣብ ናይ ውግእ ቦታታት እዮም ዝመላለሱ ምክንያቱ ረብሓናቶም ካብቲ ውግእ ስለ ዝኾነ ስለምንታይ ተናፅዋር ዘፍርያ ካምፓኒታት ውግእን ዝደልያ ውግእ ንከስፋሕፍሕ ድማ እዚኣቶም ልክዕ ከም ዝናትን ኣምባሳደራት ኮይኖም ክጓየዩ ኢና ንሪኦም ናይ ብሓቂ ዘሕዝን ተርእዮ ድማ እዩ ሽም ናይ ኣሜሪካ ክብሪ ናይ ኣሜሪካ ፖለቲካዊ ፅልዋ ናይ ኣሜሪካ መሬት ከም ትገብር ዘላ ሃገር እንተላ ድማ ሃገር እውን ክንብላ ይንኽእል ኢና መራሒ እንተሎ ድማ ነተንያሁ ኣሜሪካ ዝለዓለ ዝዓበየ ውርደት ከም ዝወርዳ ዝገበረ እዩ ምክንያቱ እቲ እሳ ትገብሮ ዘላ ኣብ ከዛ ዝገብሮ ዘሎ እስራኤል ትበሃል ሃገር ብፍፁም ሰብኣውነት ዘይብላ ሃገር ምዃና ንዓለም ሙሉእ ተፈሊጡ እዩ ብዓለም ሙሉእ ተረጋጊፁ ዘሎ ሓቂ እዚ ሰብኣውነት ዝበሃል የብሎምን ሰራዊት ናቶም ሰብኣውነት የብሉ እቲ መንግስቲ ሰብኣውነት ዝበሃል የብሉን ምክንያቱ 40,000 ቀቲሉ ዘሎ ኣብ ውሽጢ 6-7 ወርሒ ዝኸውን ጥራይ 40,000 ልዕሊ 40,000 ሰብ ቀቲሉ ኣሎ ብኣማኢት ኣሽሓት ዝቁፀሩ ሰባት ሕማቕ ስንክልናን መጉዳእትን ወሪድዎም ኣሎ ብዓፀቦን ጥሜትን ዝመውት ዘሎ ሰብ ብዙሕ እዩ ስለዚ ዘስካሕክሕ ጥቃይ ኣብ ዓለምና ኣብ ቅድሚ ካሜራ ዝተሰኣለ እስራኤል እያ ትገብሮ ዘላ ነዚ ከምዚ ትገብር ዘላ ሞር ፈር እስራኤል ሓግዝዎ እንታይ ሞር ክብል ከለ ኣፅዋር እዩ ረድኤት ጥራይ ኣይኮነን ኣፅዋር እዩ ብዙሕ ኣፅዋር ክንብ ኣለና ንእስራኤል ኢሉ እዩ ዝኸይድ ዘሎ ስለዚ ንእስራኤል ኩሉ ዝከኣለ ንግባራ ስለምንታይ ንፈለስጢን ክድምስስ ነቲ ህዝቢ ከተህልቆ ስለ ዘለዋ እዩ ዝብል ዘሎ እዚ ፖለቲከኛ ትሪእዎ ዘለኹም ብኣካልካ ተዛሪቦ ከምዚ ብስእሊ ከመይ ጌርካ ከይሰማዕካ ከምኡ ትብል ክትብል እዮም ብኣፉ ክዛረብ ከሎ ክስማዓኩም እየ stalwart champion of our alliance, and we have no better friend. So I want to thank you for everything you've been doing over the years on our defenses, our security, on Iran. You've been a tremendous friend, tremendous ally. Thank you. Welcome. The eyes and ears of America is Israel. You talk about the Five Eyes. They're سمعكم هذا؟ عينن إذن أنا أمريكا إسرائيلي. اليوم سمعت يا توم. نتنياهو نمحقواس إسرائيل نمحقواس كبلوون كجبروون زي كل نجاري بلومن. Maybe نعوز حقوسات خوين تنبركوا قرو مساعة منيرو. بس just تكخدوز وكل درجة تسكفيو. I mean مبزحت بأمريكا نزغري خلوسي. حنت عباها جري أمريكا. عالم ناس بباوريا واي كسع كان دزي زنبركا خوانا يردعني جن of course إذا مقارجة بجنزب نايزيوم أيهود لوبي جروب تي أيباك زبال نصف فاندس اللي زقبرهم زمانت زلهم الرجع كوادا در تخوينو كعوات تخوينو جنزب ناتهم سلزد ليو تروح دما سلتد ليو كم جاي كلام مسيا عالم ملو حيال حجري تباهلكا أبنيشته هاجر لمسمس كتبل كتنبر كلا خان كاوز خفيف. important allies, but nobody does more to protect America from radical Islam than our friends in Israel. And I just want you to know this sign says all you need to know about my trip. To every American, what happens with Iran matters to not only to America but to the world. The worst possible outcome for the world is allow the Iranian regime to acquire nuclear capability. Because our Arab friends will not tolerate that. They feel far more threatened. So, بزعب أمريكا بفتهم كاي كزارب زي كل ده يزاربوا كلهم أمريكا حزب أمريكا خمس ركب نسبة أمريكا خمس قبرينا يبلونيهم فخراناتهم إسرائيل كم زخن قبر لنا نيوكرين كم زخن قبر لنا نتايوان كم زخن قبر لنا بجك نوجه زخونا بكلا عالم أمريكا بخمس كنا هنس أينا زبل زربا يلا حنت سبزي بزعب أمريكا خزارب تقولين دوبنا كنا حاطين أتري حنت بك جات رأي زاربوا بجكا دوب وداينا أمريكا قطبنا أمريكا حزبنا أمريكا هوملسنسنا أمريكا بفلسم توبيك ناتو ما يكون كن حزبنا إسرائيل دخون حدا أسري كن حزبنا إسرائيل دخون أبغداناتا توقعي في حزبناتهم أي قد سومني فلسم أي قد سولنيم أبزغ سمعوني إيش Rage after he likened the IDF Gaza operation to America's use of the atomic bomb against Japan. I bring this up and nobody likes hearing it, but I know what my country did when we were attacked by the Japanese. When we went to war with Japan and Germany, we did what was necessary to protect our way of life.
Was it disproportionate to use atomic weapons to end a war we couldn't afford to lose? So this idea that international community, your question? تايزبل زلو نت تاريخ قدم سبرتي وزنبره ما مليسي بعلو بصبو غير نتسب سمعت بزوت غير زمال زلو اب تاريخنا عالم نيكولاراوي اتوميكاو بومب استتقمنا نحنا هنا سلامتاي كتتقمنا له اب توقك نسعر سلنخل زنبرنا يكوننا غزي خنحصري لنا هنا تتقمنا له نجاباناويان كوي كم زبلهم زل تدغاغامي اما ايت اشحات زقتلولو غيوم زارب زلو اما ايت اشحات سيفيلاويان حزبينا لكم دلنا እዚኣቶም ከዓ ናይ ሞራል ሰበኽቲ ኮይኖም ሎሚ ሂማን ራይትስ ወይ ከዓ ከምዝዶ ከምዝዶ ጀኖሳይድ ተፈፂሙ ነገር ብሉ ክንዶም ዝፈፀመ የለን ክንዶም ሕማቅ ዝገበረ ንደቂ ሰባት የለን ካብ ታሪኾም ዝጅምሩ ክሳብ ሎሚ ኣብ ልዕሊ ደቂ ሰባት ዝገበርዎ በደል ኣሚን እቲ ዝዓበየ በደል ኣብ ዓለም እንታይ እዩ ብኒኮላራዊ ኣፅዋር ጌርካ ሲቪላዊ ህዝቢ ኣብ ከተማታቱ ምህላቕ እዩ ካብ ናቶም ዝበዝሕ ኒኮላራዊ ኣፅዋር ራሻ ኣለዋ ሕብረ ሶቪየት ክትወድቕ ከላ ከማና ይተጠቀመትሉ كساب حجة خايته تقمتلون حجة خاك ساك كندي دفافوا لو نوع خدتك زهبتهم كأي مسمر كانسلنا قبرو أمريتنا تا بس وارنا أمريكا جرب أمريتنا يراشا كان هرمكونا يبلو مال إذا كان بزخف escalation ويكا نتوجه كتصفح في الكامس أريلا نيكول الروات وارت تكيمنا إسرائيل دماغكم خدتك أم تخلال كتغليها شجرا نخد فتح ولا كسعره تدليا توجه أنت خبيدوا نيكولر كنت كم تخليها كل زكاة كتقبر تخليها المساكين قال عن سبيتن أب خازن زلون متفاي كن دزيز فكر زلو أب عودة كينات قلت يومي كونن كم زلو بسلسميتن سوسان ديجر تعاطي زلو حزب فلسطين عوشت زلو حماس بعلو بدي صرحوا روكيتاتن مدافعن زواجهم زلو بعلهم أفريوم أسوار كواجو ما يكلون يوم تزبلت أسوار كاب أمريكا وسيدهم كل عين الدقفنا تقبر لهم حماس كسعروا يكالنا لوك سافيج تمساسالي أمريكا أبقى بحري حوتي أبزن كل تسلسة معرتي حنتي ناي 3 مليون درون أو ديقول له مركبنا أمريكا ده محريم له imagine زقول حيل لأن نابلكا حوتي أبقى بحري مش نحوتي كتكلاغل نفسها كتهد ماله زي تقل درجة كم زبص حجير وماله حوتي زقور بيتنا يمن زلي توم استهربان مراخب كه نحوتي كهرماي لنا أو تدالين نبراخي مثلكم ويكان مراخب كحجزها نو نبعلن هذه منزل برايا أبتزل لو بوتا توكسو exact أبتزل لو بوتا نحرمن إيران الرجالنا أمريكا بقول من قدي حيلنا تا سلواناتا كسكن دي دخلنا خونة تفلت الله جن نعوق قبلوا زي كله أبحل مزنبرو سبات سلازم رحوازلو ولا حنتخن بالعين خلينا الجنيك سبتانا يوكرين غيرما دهريب زعبنا يرتخ زاربي. Weapons could not be used to strike targets inside Russia. They were only meant for defense. But it seems Joe Biden has finally bowed to pressure from his fellow NATO allies. They wanted Biden to unshackle Ukraine for a while now, and it seems he's finally given in. What will this mean for Ukraine? How far into Russia can they strike, and how will Moscow respond to this escalation? Our next report has the details. سنتين نرد لنا ولا حنت فلوي نجر يوكرين نزف كده ملازم لو تتكيما زخونة يكون لوتي أبتع بدوكينات تجبر يكون زخونة not very small ولا نشتي سقمتي أبتو تجبر يتغنى جنتها هتجبر أب يوكرين نيكولار كم زدربان هتجبر ترايات تجبر زلا سلمتاي أوشت مريت راشا كهرم تجميرهم جبر مالسنا ناي بوتين مجمري أب يوكرين دي قول من البعض يوكرين أفولي بوتا بتتاكتيكال نيكولار ويبنز بهالجيرو كهرما مخان فلوتي وانت قلت لي دما أب علاماتات ناي أوروبا ناي ناتو زبال ناي ناتو طبعا تيلكم نيره تديف اير ديفنس سيستم ناتو بقع كم زي كونه ترجم لهم اخولن بقعن كم زي بلو فيديو غير لكم من الباتري ما تخيكم زي ترغيبه كم تسالكم كفتني جن السمو خانه تخامنه ما يفلطون يم زي سبات زياتهم زبات من امريكا تقصقص زلا قبر ملس دي اوروبا كترمي لا برلين تحريما باريس تحريما امريكان تايم ولا حنت سقم يبلون دي اوروبا خدهم لهم يم زي زلو اوروبا ما تتكم كاسي لهم كركب اوروبا نشعو راشا وريد بوغ حسينا لنا حجر ما بتوش مريتا قال أقد استهتغرت تحريمنا باي ذا واي نقرا من قدي كحلفكم تي كريميا بريدج بحال لك محجي جرمن جنرالات بحبو تهرمو يلوم زارب زنبر أقد ناسي بينتويو تي كريميا بحال بينسولا كم دسيت عينت نابت مين لاند راشا زي حلف عبي انفراستراكشر بينتويو نعونك هرمو كندي كما خرخلو تي حبريتا راشا تليفاتو أبابليك أوتياتنيرا أبزن حلفة سومن كلتا 3 جزء نتبريج تكهرمو أمريكا ميسايلاتها توكشا
ናይ ኣሜሪካ ሚሳይላት ካብ ዩክሬን ተተኪሱ ብምሉእ ራሻ ምኪኖሞ ነቲ ቢንቶ ንኽሰብርዎ ማለት እዩ ክሳብ ክንደይ ኣብ ሕማቕ ነገር ወፊሮም ከም ዘለዉ እዚ ነቲ ቢንቶ ህዝቢ ዝግልገለሉ መግብን ማይን ብኡ ዝኣቱ ናብቲ ቦታት ነቲ ቢንቶ ንምውዳቕ ክንደይ ፈተነታት ገይሮም ፕሮባብሊ ኣብ ገለ ክዕወትሉ ይኽእሉ ኮኑ ምክንያቱ 24/7 ክሕልዎም እዮም ማለት እዩ ነቲ ሚሳይላት ናቶም but at the end of the day እዚ ኩናት እዚ ናበይ ገፁ ይኸይድ ከም ዘሎ ንክንፈልጥ ጥራይ ብሓቂ ኣብ ዝሕዝን ኣንፈት ሒዙ ዘሎ ኩናት ኢና ንዛረብ ዘለና እስከ ንሽተይ ንስማዕ ኣብዚ ድሕሪ ኣብ ናይ ኤርትራ ንሽተይ ሓበሬታ ክበኩም and the answer is, of course, further escalation. So there's a real danger in this. And of course, the implications are that the US eventually will be drawn into this. I suspect they'll be reluctant to do that, but we will see. But in more than 2 years of war, we have crossed the point of escalation many times, haven't we? There have been warnings of escalation from Russia, for example. There have been nuclear threats, for example, and nothing much has come to pass on that. Are we not? ሕጂ እቲ ዘረባ ናቶም ናይቲ ሚድያ በፂሕዎ ዘሎ ደረጃ ዕንደራ እንዲኻ ክትብሎ ትኽእል ግን ዝበሃል ግን የብሉ እንታይ እዮም ዝብሉ ዘለው ራሻ ክንደይ ግዜ እኮ ኣፈራሪሃትና ክንደይ ግዜ ኢና ክንሰምዓ ስቂልና ምንቐፅል ምክንያቱ ክንደይ ግዜ ኒኩለራዊ ስጉምቲ ክወስድ ኢላ ግን ክትወስድ ኣይረኣናየን ወይ ብሓዊ ምፅዋት ክበሃል ከምዚ እዩ ንኩሉ ኤሮጳ ከጥፍ ዝኽእል ኣፅዋር ከም ዘለዋ እዮም ዝፈልጡ ንራሻ ፅቡቅ ጌሮም እዮም ትፈልጡ ካባና ንላዕሊ ካባይ ንላዕሊ ኣፀቢቖም እዮም ትፈልጥዎ እንታይ ግን ክትኩሶ ይትኽእልኒ እያ ኣይገብርዎን እዮም ወላ ሓንቲ እኮ መከላኸሊ ናቶም የብሎምን ቪድዮ ምፅልኩም ቅድሚ ሕጂ ኤር ዲፈንስ ናቶም ፀገም ከም ዘለዎም ኤሮጳ ዝገልፅ ቪድዮ ዝምፅልኩም እየ 5% መከላኸሊ ጥራይ ዘለዎም ኤሮጳ ኔቶ ዝበሃል ኤር ዲፈንስ ሲስተም ናቶ ኣዝዩ ድኹም እዩ እቲ ሓሳብ ናይ ኔቶ እንታይ ኩሉ ግዜ ኤር ሱፐሪዮሪቲ እንተለካ ነታ ሃገር ብነፈርቲ ጌርካ ልባን ተጥፊኻላ ናብኻ ከምዘይ ትመፅእ ትገብራ ዝብል ኮንሰፕት እዩ ራሻ ግን ካብ ናቶም ዝብርትዕ ምስ ናቶም ክወዳደር ዝኽእል ኣፅዋራ ዘለዎ ሃገር እያ ولا أبتي air superiority كله ما يكلني معناته air to air defense system زلوا يا راشا ስለዚህ كل تزخد وزلو حدا كان أوروبا أبزجدا دش شجر كاتوا إن أمريكا تجابي بالله معناته راح كنا جزء ربوتها سلزلو نفسه من كلا خلا عقم كلهم يخد by the way كونريل إن أمريكا عبي كونريل دنبري داغلاس ماغريغور بتدقاقامي تزارب أخول مكلا خلي أير أمريكا كم زي بالله كل تناتا كونسبت نايوج نتن هجرات درعيون كاب بحيل بتي F-36 ديو F-35 دبلونديم F-16 دبلونديم نفرت تتكيم كل عينت نتن هجرات بمدبداب لبنك تتقالنا على كامبر اير ديفنس سيستم كم تزدله كم زي بالله بنجارو راشا يكون تشاينا كلنا توم عودو كيناتنا من تاي استبركو سيلو هنا امريكا سوبريوريتنا اير سلا ديفولتو أمريكا حيال أير كم زلوا سلا ديفولتو زبز حيلناتهم عم مكلخال ناي أمريكا زيتو كوريس لذي نفسهم كلاخال زغل أخول إير ديفنس سيستم اللهم يلو معناته أتيس على يوم أمريكا سلا زخوني أمريكا دما إير سوبريوريتي على نيلو زجهار هاجر سلا زخوني نتن نسوك صعبة زغل بميسايل لهم بنفرتي نعوك كلاخال زغل قدام نتيبهم يمسرحوا ليلو سلازي تريوا لهم تعودوا كينات كلاخال زغل عقم زلهم ينبع راشا تشاينا نحن قل كنا كلا خلينا حسيبنا ينفلتنا معناته مسانا زدارك ما تقعد تقبر زلو زخل حجر يلني لنا سلنا عمليلو الجيجن جميل كانوا خد قبرته كنتات عمتات دوسس لزغني it's too late a bit too late اسكنا براشا نقمطل انتي وردو مالو كابز حدش calculation ما تزلق Our focus on right now. Moscow has come down hard on NATO after the US and several EU nations gave the nod to Ukraine to use Western weapons inside Russia. And now it looks like Ukraine has already put it to use in Belgorod region. Authorities in the Russian city of Belgorod reported that a residential building has been hit by a Ukrainian drone. درو عوشت راشا سلامتاي كم زسليم تعلقكم على غوت زقاصل زلو كبابيتات كم زي channel سلا ديف كدلي يوتيوب سلا ديف كدو لي زلو بسلتات غيرك تكوي زمر زلو بزح توساغ صراحه كم لغبريم زغبرنا زلو مخنياتو زخونه نتعودو كينات ريل وق زعن زلو غزاوت غلي زي رسلتات كم زايف كدنين ابز channel ناتي سلازي درو ابتي دوب زلا كتماناي راشا بدرونات كيرا يوكرين متقعت جميره حمزلان جزاوتي ريسيدنشال اريا اقاصل حمزلان زقاصل فيديو يزلو بزي ግን ኣብዚ ስለ ዘይፍቀድ ክንቆርጾ ንክደዳለና ማለት Reports emerged that the attacks were carried out by US provided weapon the HIMARS missiles. እዛ ኣጽዋር እዚ ድማ ብናይ ኣሜሪካ ኣጽዋር ዝተፈጸመ ምዃኑ እያ ትነግር ዘላ ራሻ Intelligence Monitor wrote on social media X and I'm quoting here the Ukrainian armed forces appear to have likely launched their first attack on the Belgorod region of western Russian utilizing US provided weapons with footage
ስለዚ ከም ትሪእዎ ዘለኹም ድሮ ተቐዳማይ መጥቃዕትናቶም ገይሮም ከም ዘለዉ ኣብቲ ቤልጎሮድ ዝበሃል ሪጅን ናይ ምዕራብ ራሻ ማለት እዩ ድሮ ብዩኤስ ፕሮቫይድድ ዌፐንስ ብናይ ኣሜሪካ ዝሃበቶ ኣፅዋር ገይሮም ክሃርሙ ጀሚሮም ከም ዘለዉ ስለዚ እቲ ቦታ ዝርአ ድማ 8 ሮኬታት ከም ዝሃረሞ እቶም ሮኬታት ድማ M14 M142 ወይ ከዓ ሂማርስ ዝበሃል ከም ዝኾነ ዓይነት ኣፅዋር ካበይ ከም ዝመፅእ ዘሎ to the south of Bolshansk ዝበሃል እቲ ኩነታት ድሮ ናብቲ ደረጃ እስካሌሽን ድሮ ውሳነ ተዋሂቡ ኣብ ግብሪ ንሪኦ ከም ዘለናን ስለዚ እዚ እቲ ኩነታት ናበይ ገፁ ይኸይድ ከም ዘሎ ንምግንዛብ ዘድሊ ማለት እዩ The Kremlin has stated that the United States, NATO and some European countries are encouraging Ukraine to continue what it calls Kiev's senseless war with Russia. So እዚ ከምዚ ኢልና ሃለወ To the point of member countries of the North Atlantic እዚ ኣፈኛ ናቶም እዩ እስከንስማዮ እንታይ hysteria. The member countries of the North Atlantic Alliance, the United States in particular, and other European capitalists have in recent days and weeks embarked on a new round of escalations. ስለዚ ከም ኣፈኛ ናይቲ ሃገር እዩ እቲ ኩነታት ኣብ ዲቕ ዝበለ ናይ ውግእ ኩነታት ደይቡ ከም ዘሎ እዚ ኮንፈረንሳት ክገብሩ ከለዉ ድማ መመሊሶም Journalists say that France is intensifying talks with some European allies over a plan to send military instructors to Ukraine to train its forces. ከም ንሪኦ ዘለና ሰራዊት ናቶም ፍራንስ ብተደጋጋሚ ብመንገዲ ፕሬዚደንት ናይ ፍራንስ ኢማኑኤል ማክሮን ከም ዝበልዎ ሰራዊት ናታ ከመሰልጠንቲ ኣምሲላ ክትሰዶ ምዃና ብገንዘብ ዝተቆፀሩ ሰራዊትን ካልኦት ሰራዊትን ድሮ ኣብቲ ዓዲ ከም ዘለዉ እዞም ፎሬን መርሰነሪስ ዝበሃሉ ብዙሓት ከም ዘለዉ እዩ ዝንገር ሕጂ ግን ብወግዒ ካብቲ ወግዓዊ ሰራዊት ናቶም ክሰዶ ከም ዘልዩ ዘለዉ Meanwhile, NATO chief Jens Stoltenberg is urging members to commit to providing Ukraine at least $43 billion a year in military aid, seeking to ensure long-term support as war with Russia continues. ሕጂ እውን ተወሳኺ 43 ቢልዮን ወይ ገንዘብ እዩ ዝበሃል ካበይ ድውፅ ዘሎ ኤሮፓ ዘለኻ I'm telling you be careful ቁጠባ ናይ ኤሮፓ ሕማቕ ከጋጥመ ከም ዝኽእል እዚ ኩሉ ገንዘብ እዚ ብኩሉ መንገዲ ሓደ ካብቲ ቁጠባ ዘቂቆም እዮም ዘውፅዎ ዘለዉ ክንዱ ገንዘብ ዝተኣከበ ስለ ዘለዎም ኣይኮነን ዝተኣከበ ገንዘብ ዝበሃል የለን ኣብ ኤሮፓ ስለዚ ዘቂቆም ካብቲ ቁጠባ እዮም ዘምፅዎ ዘለዉ ምናልባት ፕሪንት ገብርዎ ኣሎ እንተልካ ድማ ዝገደደ every time print ክገብሩ ከለዉ ዝቕባበ ብካለ ዘራርባ ምንሃር ናይ ዋጋታት ንጥርዚ ክኸይድ ስለዚ እዚ ኩሉ ዝገብርዎ ዘለዎ ስጉምቲ ንኤሮፓ ብቁጠባ ዓብ ዋጋ ክትከፍለሉ እያ ስለዚ ኣብ ኤሮፓ ብመንገዲ ስራሕካ ድዩ ብመንገዲ ሂወትካ ድዩ ቀሊል ሂወት ክኸውን ከም ዘይኮነ ብምሕሳብ ካብ ሕጂ ፕላናትካ ከተነፅፍ ምክንያቱ እቲ መንገዲ እናሓየለ ክኸይድ ከም ዝኾነ ምግንዛብ የድሊ እዚኣ ፅቡቅ ጌርኩም ክትውሕጥዋ ኣለኩም እዚኣ ዘለና ኤሮፓ እዛ ፅቡቅ ምዕባለ ዘለዋ ዝኾነት ውፅኢት ናይ ሰላም እያ ነይራ ኣብ ውግእ ዝተመሰረተት ኣይኮነትን ንውግእ ረሲዖም ዝኾነ ይኹን ሳንቲም ንዲፈንስ ንምክልኻል ናቶም ከየውፅኡ ብምሉእ እቲ ሃገራት ካልኦት ከም በዓል ህንዲ እውን እንተኾና ሳብ 20-30 ቢልዮን ዓመት ን80 ቢልዮን ክሳብ ዝኸውን ንውትድርና ዘውፅኣ ዘለዋ እዚአን ሃገራት ኤሮፓ 5 ሳንቲም ከየውፅኣ ይኸዳ ስለ ዝነበራ እቲ ገንዘብ ኣብ ሄልስ ኬር ኣብ ትምህርቲ ገለ ኢንቨስቲ ገብርዎ ነይሮም ዳትስ ዋይ እቲ ሰብ 30 ሰዓት ክሰርሕ ኣለዎ ዶ 36 ሰዓት ክሰርሕ ኣለዎ ዶ እናበሉ ኣብ ምህውታት ፀኒሖም ከምኡ ዝበሃል የለን ሕጂ ኩሉ እዚ ነገራት እዚ ክቀያየር እዩ ምክንያቱ ሰርቫይቭ ክገብሩሎም ክወዳደሩሎም ደረጃ ዓለም ቲንግስ አር ጎይንግ ቱ ቢ ታፍ ከምዚ ከፈራርሐኩም ኢለ ኣይኮንኩን ዳትስ ሪያሊቲ It's a reality. The hiwat ab Europa ጽምቁር እናኾነ ክኸይድ እዩ እዚ ኸማን ኣብ ሳልሳይ ኩናት ዓለም ኣትዮም ካልእ ዕንወት ተደይፈጢሮም ማለት እዩ ኩሉ እዚ ተገይሩ ዘሎ ዳሜጅስ ኮቪድ ሪኹመን ኢኹም ኮቪድ ምስ መፀ ዝወሰድዎ ስጉምቲ ነተን ሃገራት ክሳዕ ክንደይ ኣብ ቁጠባ ፅልዋ ኣውሪድለን ብኡ ዝኣትዎም ቫይረስ ናይ ኤሮፓ ክሳብ ሕጂ ወፀና ኣሎ ናይቲ ሕማም ግደፎ ናይ ቁጠባ ቫይረስ እየ ዝብል ዘሎ ቅድሚኡ እውን ሽግር ነይርዎም እንዲ ግን በቲ ኮቪድ ዝጀመረ ብፍላይ ጀርመን ዝበሃል ቁጠባ ብኮቪድ ምስ ጀመረ ክሓዊ ዘይከኣለ ክሳብ ሕጂ እጂ ድማ እቲ ናይ ዩክሬን ተወሲኽዎ ማለት ስለዚ ኣገይን ኣብ ኤሮፓ ዘለኹም ለበዋናተይ ተጠንቀቑ ኩሉ ነገራትኩም ፕላን ቢ ክህልወኩም ኣለዎ ወሪፍ ስራሕኝ ተወፅአ ወይ ወሪፍ ደሞዝ ተወዲሉ ከምዚ ተኮይኑ እናበልኩም ኩሉ ግምታት ክትወስዱ ክትክእሉ ኣለኩም And well, for more on this, we are now being joined by Joachim Bettelisch, who is a former German ambassador to NATO and former European diplomat and security advisor to German Chancellor
He is joining us live from Berlin. Thank you so much for joining us on the show, sir. First, I'll be asking you that Ukraine has clearly started using US-supplied weapons against Russian targets. Kiev used US-supplied HIMARS in Belgorod region. This after Putin warned that NATO members are playing with fire. How do you see all of this escalating the situation on the battlefield? ስለዚ ከም ትሪእዎ ዘለኹም ብዛዕባ እቲ ተወሲዱ ዘሎ ስጉምቲ እዚ ፎርመር ጀርመን ኣምባሳደር ቱ ኔቶ ናይ ኔቶ ኣምባሳደር ናይ ጀርመን ኣምባሳደር ኣብ ኔቶ ዝነበረ ይስምዖ It's not an escalation at all. It's a case of Article 51 of the UN Charter. It's the defense of a country against an attack from a foreign country. It is not at all a senseless war. If I take what the Russian spokesman has been telling us, it's a self-defense. And there has been an agreement on Friday between the national security advisors. Anyway, right, there seems to be a technical glitch right now. For all those tuning into Beyond Self-defense. Right, so please continue. In Belgorod region, and this comes after Russia escalated the situation. It's an escalation for us, and this is the conviction, for example, of the Germans who are the most. ብሓፈሻ ከም ዝሪኦ ዘለና እቲ ኩነታት ናብቲ ኣካል መኣዝን ከስግርዎ ይፍትኑ ከም ዘለውን ኦልሬዲ ድሮ ሰጊሩ ከም ዘለውን ሓንቲ ኣብዚኣ ክልተ ቪድዮታት ነይረናኒ ምናልባት ፅቡቅ ጌርና ክንሰምዐን ዘለና because this can give us some insight into the war. At the Rasmussen Global Think Tank in Brussels. He's also the former NATO Director of Policy Planning. Fabrice, why this crucial policy shift from NATO now? Well, ስለምንታይ እምነት ፖሊሲ ናቶም ዩኔቶ ቀይርዎ ዘሎ ነዚ ኣፅዋሩ ተጠቂሙ ዩክሬን ውሽጢ ራሽያ ክሃርም እዩ ዝብል ማለት First, it's not from NATO, it's from NATO countries, and this is quite different. This is not NATO, the organization, it's NATO, the members, some members who are allowing or releasing some of the caveats and restrictions they had put on weapons. Why? Simply because we're responding yet again with too much delay to a Russian escalation. And here in particular, it is the Russian pressure, systematic destructive pressure on the second largest city in Ukraine, Kharkiv. And I think this was long overdue. And this is an example of us basically expecting the Ukrainians to fight for and to defend their land with one hand tied in their back. So hopefully it will allow them to have a bit more room for maneuver, to be able to exert pressure back on the Russian forces, which are basically operating from the Russian territory. But this is obviously a far cry from... So the Russia ስለዘጥቃዓቶም ግብረ መልሲ ክቡ ግዴታ ስለ ዘለዎም ካብኡ ዝበገስ ምዃኑ እቲ ግብረ መልሲ ናይቲ ራሽያ ዝወሰደቶ ስጉምቲ ምዃኑ እዩ ዝገልጽ ዘሎ ኣምሹር ብዙሕ ወርሲን ስለ ዘለዎ ይሽፍነልኩም ኣለኹ ሓንቲ ኣብዚኣ ክልተ ሓደሽ ሓበሬታታት ኣለዋ ኬስ ገርኳን ከለኹ መጀመርያ ብዛዕባ ሰራዊት ናይ ዩክሬን ኣብዚ መግለፂ quest to fill the dwindling ranks of its infantry, Ukraine has turned to recruiting prisoners to join the fight against Russia, and more than 4,000 have applied so far. እንታይ ንርኢ ኣለና ዋላ ራሽያ ይኹን ዋላ ዩክሬን ብፍላይ ዩክሬን ማለት ሕጂ ሰራዊት እቲ ኣብ እስር ቤት ዝነበረ ሰብ ኩሉ ናብ ግንባር ይወስድዎ ከም ዘለዉ ስለዚ ንግረ መንገዳይ ሓለብዋ ክብል ዝኾነ ገበን ጌርካ ኣብ እስር ቤት ከይተኣቱ ኣብዚ እዋን እዚ መጀመርያ ውግእ ክፀግር ከሎ ብኣኸያም ዝጅምሩ ኣብዚ ኤውሮፓ ጉዳይካ ኸፃሪ ግዜ ዝወስድ ሰብ ኩሉ ይኮነን ውግእ ክመፅእ ከሎ ነቲ ገበን ዝፈፀመ ንዑ ሰዳ ቅድም እያ ትኸውን ዘላ ስለዚ ዝኾነ ገበን ዝፈፀመ ኣብ ዩክሬን ዝነበረ ኣብ እስር ቤት ኩሉ ንሱ ንግባራት ክውሰድ ከም ዘለዎ ኣብ ራሽያ እውን ተመሳሳሊ ስጉምቲ ኢና ወሲድና ኣብ ራሽያ ግን በንፃሩ ብሓይሊ ዘይኮነ ካብቲ ኖርማል ኣብቲ ዓዲ ዘሎ ደሞ 3 ዕፅፊ ዲ 2 ዕፅፊ ወሲኾም ገንዘብ እውን ስለ ዘለዎ እቲ ሃገር ኣብ ዝዋን እዚ ስለዚ ንዖም ወሲኾም ናብቲ ቦታቲ ከም ዝኸዱ ዝኾነ ስግልና ወይ ገለ ተጋጢሞም ድማ ጋራንቲ ብዙሕ ገንዘብ ክረኽቡ ከም ዝኽእሉ ስለዚ እቶም ሱራት ኣብ ቸላ ዝዕፀው ናብቲ ቦታ ከይዶም ፕሮዳክቲቭ ውግእ ከሳተፉ ንሃገሮም ወኪሎም ክዋግኡ ኣልዕሊ ኩሉ ድማ ፅቡቅ ደሞ ስለ ዘለዎም ስድሮም ክሕግዙ ዝኽእልሉ መንገዲ እዩ ኣብ ዩክሬን ድማ ሕጂ እቶም ኣብ እስር ቤት ዘለዉ ቀጥታ ናብቲ ግንባራት ይኣትዉ ከም ዘለዉ ታዕሊም ወሲዶም እኹል ታዕሊም ይወስዱ ኣለውን ዝኻፍሉት እዩ ስለምንታይ ኣብ ውግእ ሳዕሩ ስለ ዘለዉ ዝሓዝካ ሒዝካ ርክብ እዩ Here's more. Ukraine is turning to its prison population to fill the ranks of its waning infantry in the fight against Russia. Under a deal offered by the government, prisoners will have their sentences cleared if they serve in the army until the end of the war. The Justice Ministry says more than 4,000 have applied so far, including Mykola Rybalka, who is behind bars for theft. You know, 5 years behind... ብደረጃ ሕጊ ናይ ዓለም ገበነኛታት ናብ ኩናት ክኣትዉ የብሎምን እዩ ዝብል ግን ኣብዚ እዋን እዚ ሕግዶ ዘይሕግዶ ዝብል ዘረባ ስለ ዘይሰርሕ بغطى زلكا سب كل زلكا وتبعتها يناب جنبار مشاهد. These walls leaves their mark. You've seen a lot and understand a lot. You're not scared of anything anymore.
Ukraine is struggling to recruit soldiers, particularly to fight in frontline positions that suffer heavy losses. Private Russian mercenary group Wagner recruited tens of thousands of Russian prisoners to fight in Ukraine, offering them a full pardon if they survived 6 months at the front. Prisoners in Ukraine convicted of certain offences like multiple murders or treason are barred from serving. Successful applicants need to pass medical checks and be approved by. So again, abzi wenrlana bakat kuinat kullu zallaka nagarat يأتيخا زكبر جلو كينات مخانو نزيا حنتي فيديو لابزيا ذا فيديو زيا بزو سبي شير زكبر جلو سادما منيسر قدات وصعيناي راشا سيرجي لافروف سلامتا أمريكا خمسة تكبر زالا نزبل كمان لسكالو سمعو. All the events that we can see now stem from the desire of the US being at the head of the collective West to not lose its hegemony on the international arena. This is becoming more difficult, if not impossible, when powerful economic كل زنريو زلنا وق أجر شجر ولا براشا نريو زلنا دياب قالوا كله أمريكا قدام يتابع عالم نخد كون اتخذ زنبرات من قد نعون خيت خسر قدام النتاب عالم دومينيشن عالم أنا خطر رجاجز ناي مودة تفتنا تقبروا لزلايو كل نجر كاب أمريكا يسبق زلوا ناي أمريكا هيجمني ويكا سوبريمسي ويكا زلع على حي لنا نحن هنا بوسسنا عالم نمبال نعون من الرقاقات زقبروا زلوا كينات نبرزو خوانا يخون بس قالوا تحقرات زتحاز نقر كم زي بوليزا. Giants rise, primarily on the Eurasian continent, but also in Africa and Latin America. And this struggle for hegemony using sanctions, blackmailing, threats, military force, this is a struggle for a passing era. And it is clear that in this struggle we see the vast grasp in all these illegitimate methods. In general, the agony of the world order that the US is imposing and is Exactly. زربازي أتصنع لنا صومينا بريزنت سياس بتدقاقامي زباليو لذي كل زنرية زلنا أب إوروبا ترى يكون أب أفريقيا تخيط كون أب لاتين أمريكا تخيط أب آسيا تخيط كل نرية زلنا وسيت نايتي نا أمريكا أتحساسبان دليتن بهجن نعوزن سبع رقيبلان. still imposing on everyone is beginning. So Sergei Lavrov was giving a speech in the context of the root causes of the Ukraine conflict, and he gave a detailed overview of the expansion of NATO since the collapse of the Soviet Union and really the dissolution of the Warsaw Pact. And he said it's been used since then as a vehicle for the extension of US hegemony over world politics. Now, he said this reneged on the very famous statement that you'll remember, not 1 inch east. He gave some examples. He said that US bases in Germany, for example, are being used there to keep Berlin under pressure and keep Germany under Washington's sphere of influence. He cited the case of the Nord Stream 2 pipeline and said Germany simply بحفشة كل التزبلو زلو أب كون النت زتمركوسي والحان توسق زيد ليو أبي أوروبا تخطلو زلا أكما بنت جرمن توسيتكا كل أبلا جرمن استقطلو تو جمير كابتناي بايبلاين ويكا تي مسمرنا ينداد زنكا ساقسولو نيرو زنبري نورد ستريم 1 and 2 زبهالو نعاتاتهم مبلشاون كابسر حتاتهم مبالن كل تي سابوتاج ويكا انكفات عون مبتان استقبر سقمتي نيروبا كاب راشا كاب أوروبا زلهم شركة نمبتان فقط هذا ما نجرمن راشان زنبرة زمدنا نمبتاع استقبر مخانو السود ما نقاوم استمرته إذا كلت هجرات نا أمريكا عبل على النت ويكا حيلي كداخل مسلو زغلو توادر تكون مسلو زغلو بوانو كتقول فلكا كلت زين تنك عند سكاتنا تا جرمن راشا زنبرة زمدنايو خالاي دما تشاينايو سلازي كلها تنكما يكركا سلستين بحد هاريمكا نزمت 5 عامات دما كم زحل كينات غيركا تقصل تكون النت كن كام ودا خون እዚ ክበጽ ሕዋይ ይኽእሉ ዶ እስከ ነዚያ ጉዳይ እዚያ ዝያዳ ክገልጻ ዝኽእል ፕሬዚደንት ኢሳያስ እዩ ንስማየ እስከ ዚያ ጽቡቅ ገይሩ ይዛረበላ ነዚያ ጉዳይ ዝነበረ ጠማምታ ናይ ዝሕል ኩናትን ስለ ድረአየ ወልካ ትዛረባ ትኽእል ድሕሪኡ ኸ ስለምንታይ ዝቐጻለ ተጻዎ ኣነ ፖለቲካዊ ባህሎም ፀገም ናይዚ ሰብ ፍሉይ ረብሓ ንብሎም ንሕና ናይ ብሓቂ ሰብ ፍሉይ ረብሓ እዮም ኣዝዩ ፀቢብ እቲ ተሓሳስባ ስስዕድ ድርሆ ديناتك جبت مدلاي تفلل خلوت شطف مثلالات النجار كم مسرح بهلي بهلي بوليتيكا إنجي قتالي 3 عامات أبزو زبانا هاجر خدنا ترينا تيزغبروا وجيجا نعلم بالانس بدريتا دكونا تشاينا أوت مانوفر يجراتهم روسيا وين كونتين جبروا وكالون أوروبا دول حبرتون كرجاجو وكالون سلازي تأجندا مس مختان نايزحول كوينات دمزة أي سرحن إذا أنت عفترو إنكت فرستريشن كتسأل فرست إذا يجي معلتي تفلاليت رمباتات منافع نسمعه بمولو دقولت أنا قرن دحرالو وتكت ناي إذا مسبفري ربحة بوليسيتات
ኣብ ኩለን ከባቢታት ናይ ዓለም ዝርአ ካዛክስታን ከም ዝኾይኑ እንተኢሎም ካሎሚ ንዑ ትርአዮ ኣንብቦት ንሳቶም ዝህብዎ መግለፂታትን ንሳቶም ዘምፅኦ ኣገላልፃታትን ናይ ሩስያ ኮንቴይንመንት ገዲፎም ናይ ቻይና ኮንቴይንመንት ክግበር ኣለዎ ናይ ቻይና ኮንቴይንመንት ብኸመይ ኪዳን ትፈጥር ህንዲ ምስ ኣውስትራልያ ምስ ጃፓን ምስ ደቡብ ኮርያ ሓደ ተባሃቱ ኣብ እስያ ፓሲፊክ ሽግር ትፈጥር ሆንግ ኮንግ ኣሎ ታይዋን ኣሎ ካልኦት ተፈላለዩ ጉዳያት እናልዓልካ ሽንጀን ሕጂ ክመሃሩ ኣይኽእሉን እዮም ስለምንታይ ቅፃሊ ከምዚ ኣመሰለ ተፃብኦ ፖሊሲታት ሒዞም ዝኽእሉ ምስናታቶም ሳይክ ትኸይድ እዩ ምስናታቶም ባህልን ምስናታቶም ኣተሓሳስባ ብቑንዱ ከዓ ምስ ረብሓታቶም ዝኸይድ ኣተሓሳስባ ኣብዚ ከባቢና ኣብ ውሽጢ 30 ዓመታት ዝፈጠርዎ ፀገማት መወዳእታ ይብሉን ኣነ ሕጂ ምናልባት ትራምፕ ምስ መፀ ተማሂርናዮ ኣለና ግን ቆንዶኾን ምናልባሽ ምሰምዑ ዶ ስለምንታይ ን80 ዓመታት ከምዚ ዝኣመሰለ ቅፃሊ ተፃብኦ ኣንፃር ኤርትራ ስለምንታይ ዝበሃል ገጅፍ ሰነድ ኣዳሊና ኢና ሰዲድናያ ክቕይሩ ክእሉ እዮም ወይ ድማ ኣካያይዶኦም ከመሓይሹ ክእሉ እዮም ዘይኮነስ ምናልባት 30 ዓመታት ዝተወጠነ ስትራቴጂ ናይ ዩኒፖላር ዝበሃል ስለዘይሰርሐ ማህሩ ኾኑ እሞ ምናልባሽ ተፃብኦ እውን ከጉድልዎ ክእሉ ኾኑ ብቐፃሊ ካብ ሕነሽ ናብ ባድመ ናብ ዶብ ጅቡቲ ናብ ቀፃሊ ታተሎ ኣእምሮ የለን ድዩ ቁርበይ ከመዛዝን ዝኽእል ሰብ የለን ድዩ ኣብ ትብሎ ዘለካ ኩሉ ክንሰማዕ ንኽእል ግን ንቅድሚት ንጠምት ኢሉ ትራምፕ ኣብቲ ዝመፃሉ ግዜ መጀመርያ ቀዳማይ ዓመቱ ማለት እዩ እቲ ሰነድ እንድሕሪት ተመሊስና ንሪኦ ነዚ ዝብሎ ዘለኹ ናይ 80 ዓመታት ምዕባለ ግዜ ሰዓት ብሰዓት ዝገልፅ ናይ ኣሜሪካ ጉጉይ ወይ ዝንቡዕ ፖሊሲታት ብል ሞ ኣብ ክንዲ ከም ናይ ርእሰ መሰል ወይ ናይ ልኡላውነትና ናይ ድሕነትና ጉዳይ ጥራይ ዘይኮነስ ኤንጌጅ ከዘይንገብረሉ ንዚ ኩሉ እናተፃውኡና ከለዉ ኤንጌጅ ዘይንገብር ኢና ሓደ ካብቲ ንኤንጌጅመንት ኢልና ተኸተልናዮ ፖሊሲ ነይሩ ግን ኣብዚ ሕጂ መፅኡ ዘሎ መመሊሱ እናኸፈ እዩ ዝኸይድ ዘሎ ከይድና እዚ ሕጂ ናይቲ ማለት ዝነበረ መርገፂኦም ተርኢናዮን መዓልቲ ንከታተሎ ዘለና እቲ ቃና ናይቲ እምሮ ኣብ ሓደ ዕሙት ኣመዛዚኑ ዘይርኢ ክሳሩ እውን ዘይግምግም ኣከያይዳ እዩ ስለምንታይ ኢልካ ብዙሕ ነገር ሓተት ትኽእል ሞጎት እውን ክትረኽበሉ ትኽእል ሎጂክ እውን የብሉን ንዓና እስከ ንእሽቶ ሓንቲ ሃገር ናይ ክንደይ ተኣትብለ ኣታይ ዘፀገም ኣለዎም ምስ ዓበይቲ ተጓሲጦም ዝገብርዎ ዘለዉ ፈይል ዝገብር ዘሎን ክመሃሩ ይኽእሉ እንዲኦም ኣብ ኤሮፓ ዘሎ ምዕባሌታት ኣንብብዎ እንዲኦም ኣብ ውሽጢ ኣሜሪካ ዘሎ ምዕባሌታት ንገዛ ርሱ የንብብዎ እንዲኦም ኣብ እስያ ዝኸይድ ዘሎ ምዕባሌታት ከንብብዎ ይኽእሉ እንዲኦም ሓንሳብ ምስ ተቐነየ እንኮ ቆፅራዊ ዩኒፖላር ስርዓት ክንፈጥር ኢና ንዓለም ብናይ ፅልዋ ዞባታት ከፋፊልና መልሕቃት ኮፍኮፍ ኣቢልና ክንእዝዛ ኢና ክንካይዶ ኢና ዝብል ኣተሓሳስባ ይኸይድ እዩ እዚ ሕጂ ውድቀት ፌይልየር መሊሱ ጭንቀት ኣምፅእ ካብ ሓደ ትፍትን ናብ ካልእ መመሊሱ እቲ ኩነታት ናይ ዓለም ነዚ ሕጂ ናይ ኣሜሪካ ዝበሃል ስርዓት ናይ ኣሜሪካ ኣነ ናይ ስፔሻል ኢንተረስት ናይ ፍሉይ ሰብ ረብሓ ኢንተረስት መመሊሱ ጭንቀት እናፈጠረ ብድምር እንተሪኢኻዮ ካብ ግዜ ናብ ግዜ ዝመፀ መኻልፋትን ውድቀትን ንዓታቶም ኣብ ጭንቀት ስለ ዘብሎም ሪኣክቲቭ እዩ ናታቶም ኣከያይዳ ሪኣክቲቭ ከዓ ሕኒ ምፍዳይ መሊስካ ምውቃዕ ሳንክሽን ኣእምሮ ከምዚ ክሓስብ ክእል እዩ ከመዛዝን ኣይኽእል እንዲልካ ክትጫና ትኽእል ካብ መወዳእታ ግን ስለምንታይ እዩ ዝገብርዎ ዘለዉ እንድሒልካ ናባና ብፍላይ ናባና ጥራይ ተቐንዐ ኣይኮነን ናባና ዝቐንዐ ጥራይ ተዝኸውን ካልእ ፍታሕ እውን ምትረኽበሉ ብኣጠቃላሊ ግን ኣብ ዓለም ዘለዎም ኣካይዳ ዝብሎ ዘለኹ ሕጂ እተን መንበብ ዝኾናና ሓደ ብሓደ ወላ ቁጠባዊ እንተርኢናዮ 10 ዓመት 20 ዓመት ድሕሪ ሕጂ ካልእ ነገር ኢና ክንርኢ ምክንያቱ ንሩስያ ኮንቴይን ገይሮም ክውድእዎ ኣይኮኑን በዚ ናይ ዎል ስትሪት ፖለቲካ ናቶም ብዶላር ናሃተሙ ንዓለም ቁጠባ ክቆፃፀርዎ ኣይኮኑን ናይ ቻይና ዕብየት ክዓግትዎ እውን ኣይኽእሉን እዮም ኣብ ኤሮጳ ዘሎ ምፍርኻሻት ወይ ዶ ክገብርሉ ኣይኽእሉን እዮም ናይ ኣፍሪቃ ዕብየት ከዓ ክዓግትዎ ኣይክእሉን እዮም ብዙሕ ነገራት ኣብ ግምት ኣትኻ እዚ ጭንቀት እናዘያየደ ስለ ዝኸይድ ንሕና ፅቡቅ ጌርና ክነምብዎ ክንክእል ኣለና ግን መገድና ፈሊጥና ኣብኡ ፀኒዕና ክንሰርሕ ጥራይ ዘለና ንበይንና ጥራይ ዘይኮነ ከዓ ምስ ጎደቦና ተሓባቢርና ንሰርሓሉ ኩነታት ክንፈጥር ኣለና ክንተቕድ እዛ ጉዳይ እዚኣ ብጣዕሚ ፅቡቅ ገይሩ እዩ ኣንቢብዋ ሓቂ ሓይሽ ብዙሕ ዋጋ ኣኽፊልዎም እዩ ነዞም ኣብ ኤርትራ ዘሎ መርሕነት ናይ ብሓቂ ነቲ ህዝብን ነቲ መርሕነትን ኣብ ኤርትራ ዘሎ መግለፂ ዘይብሉ ዋጋ ኣኽፊልዎም እዩ ግን ከምዛ ዝብላ ዘሎ እታ ኩነታት ኮምፕሊትሊ እያ ትቕያር ዘላ ኩሉ ነገር ካብ ቁፅፅሮም ወፃኢ እናኸደ ይኸይድ ኣሎ ኣብ ገሊኡ ድማ ክገብርዎ ከምዘይክእሉ ከምዚ ቀደም ኣይርድኦምን ዝነበረ ሕጂ ግን ክርድኦም ጀሚሩ ኣሎ
ነገራት ቢዮንድ ዴር ኮንትሮል ናኾኑ ይመፁ ስለ ዘለዉ እዚ ድማ ንኤርትራ ፅቡቅ እዩ ዋላ እኳ ብዙሕ ዋጋ ኣኽፊልዋ እንትኾነ ኣይ ሆፕ ካብዚ ድማ ክንምሃር ናይ ሎሚ ኣርእስቲ ኣብዚ ኩድየ ፕሊዝ ሓግዙ ላይክ ግበሩ ሰፖርት ግበሩ ንኻልኦት ድማ ሼር ግበሩሎም ናበልኩ ምዚኣ ለብዋ ክገጥፈኩም እየ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንምሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐምሉ ይብለኩም ቴንክ ዩ